ሕጺተይ ፋኒተይ እናበለት እያ ትጽውዓኒ። ኣነ ኣብ ደቡብ ሱዳን እየ። ሕጺተይ ግን ምስ ስድርኣ ኣብ ኣዲስ ኣበባ እያ ትነብር። ምስ ሕጺተይ ሌላና ቅድሚ ሓደ ዓመት ኣቢሉ ይኸውን ብሶሻል ሜድያ እዩ ነይሩ። ኣብቲ ዝተላለናሉ ግዜ ሕጺተይ ምስኣ ኣብ ሓደ ከባቢ ዝቕመጥ ዓርኪ ከም ዘለዋን ግን ከኣ ምስቲ ዓርካ ጽቡቕ ከም ዘይነበረትን ንኽፈላለዩ ኣብ ቀይቀይ ከም ዝነበረት እያ የዕሊላትኒ። ኣነ ኸኣ ኣብቲ ሰብ ዘድልያ ዝነበረ ግዜ ከም ሓዋ ኣብ ጎና ኮይነ ሓሳባትን ሞራላትን ይህባ ነይረ። ኣይጸንሐትን ከም ዝበለቶ ኮይኑ ምስ ዓርካ ተፈላልያ፣ ምሳይ ግን ርክባ ቀጸለት። እቲ ናይ ወዲ ፍቕሪ እውን ጠቕሊሉ ከም ዝወጸላ ከተዕልለኒ ጀመረት። ምስ ግዜ ኣነ ከም ዕቡድ ኣብ ፍቕራ ወዲቐ፣ ከም ዘፍቅራ እውን ነገርክዋ። ንሳ እውን ብዙሕ ኣየድከመትንን፣ ንፍቕራዊ ሕቶይ ተቐበለቶ። ብኸምዚ ፍቕራዊ ዝምድና ጀሚርና። ነዊሕ ኣይጸናሕናን፣ ኣነ ምስ ስድራይ ኣላለያ፣ ስድራይ ብጣዕሚ ፈትዮማ። ንሳ እውን ምስ ስድራ ኣላልያትኒ። ብድሕሪ ምልላይ ናይ ስድራና ነዊሕ ኣይጸናሕናን፣ ሕጸ ገበርና። ድሕሪ ሕጸ ምግባርና ርክብና ስክፍታ ዘይብሉ ወግዓዊ ኮይኑ። ከም ሕጹያትን ፍቑራትን መጠን ብቴሌፎን ደኣ ኮይኑ እምበር ብዙሕ ንበሃሃል፣ ብዙሕ ከኣ ንገብር ኔርና። ሕጽይተይ እውን ምሉእ ልባ ምሳይ ከም ዘላን ከም ተፍቅረንን ዝተረፈ ዕድሚኣ ኣብ ጎነይ ኮይና ምሳይ ከተሕልፎ ከም ትደሊ እያ ወትሩ ትገልጸለይ ኔራ። ኣነ ስለ ዘፍቅራ ከም ድላያ ክኾነላን ከኽብራን ፍቕሪ ክህባን ምዃነየ ቃል ዝኣትወላ ኔረ። ምስ ስድራኣን የሕዋታን እውን ጥቡቕ ዝኾነ ርክብ ኣለኒ፣ ብፍላይ ከኣ ምስ ኣዲኣ። ስድራይን ስድራኣን እውን ደሓን ዝኾነ ምቅርራብ ኣለዎም። ኣብ ውሽጢ ሓጺር ግዜ ኣዝዩ ደስ ዘብል ዝምድናታት ፈጢርና ኢና። ቅድሚ 5 ወርሒ ኣቢሉ ይኸውን ግን ምስ ኣፍቃሪተይ ተገራጭና ንሓደ ሰሙን ዝኸውን ምርኻብ ደው ኣቢልናዮ ኔርና። እቲ መገራጨዊና ምኽንያት ከኣ እቲ ጌጋ ናታ እዩ ኔሩ። እቲ ጉድ ናይ ሕጽይተይ እምበኣር ካብዚ እዩ ዝጅምር። ተባኢስና ምርኻብ ደው ምስ ኣበልናዮ፣ ሕጽይተይ ነቲ ናይ ቀደም ዓርካ ባዕላ ይቕረ ሓቲታ እያ ተመሊሳቶ። ኣነ ከም ተመለሰቶ ይፈልጥ ስለ ዘይነበርኩ፣ በዚ ኸኣ ምሳይ ይቕረ ተበሃሂልና ከም ሕጹያት ፍቕርና ክንቅጽሎ ተሰማሚዕና። ሕጽይተይ ከምዛ ዝኾነ ዘይተፈጠረ ከም ቀደማ ፍቕራ ትገልጸለይ፣ ብዛዕባ መጻኢና እውን ብዙሕ ትዛረብ ነይራ። በቲ ኸኣ ምስ ኣፍቃሪኣ ዝነበረ መዓልታዊ ትራኸብ። ሓደ መዓልቲ ግን ብቪድዮ እናተደዋወልና እንከለና ደስ ዘይብለኒ ነገር ስለ ዝረኣኹላ ክጥርጥራ ጀሚረ። ብናተይ መንገዲ መጽናዕትታት ምስ ገበርኩ ምስ ናይ ቀደም ዓርካ ትዘውር ከም ዘላ ኣረጋገጽኩ። ድሒራ ዝፈለጠት ኣዲኣ እውን ነጊራትኒ እያ። ከምዚ ብምግባራ እውን ንሕጽይተይ ሃሪማታ ነቲ ወዲ እውን ኣብ ጥቓኣ ክቐርብ ከም ዘይብሉ ኣጠንቂቓቶ እያ። ጉዳመኛ ሕጽይተይ እውን ዝገበረት ጌራ ይቕረ ሓቲታትኒ እያ። በቲ ዝገበረቶ ከም ዝተጠዓሰትን ናብ ኣዲስ ኣበባ ክርእያ ምስ መጻኹ ክትነግረኒ መደብ ከም ዝነበራ እያ ነጊራትኒ። ምስቲ ዓርካ ቅድም እቲ ሰብኣይን ሰበይትን ዝገብርዎ ይገብሩ ከም ዝነበሩ ነጊራትኒ ነይራ እያ። ዳሕራይ ኣይገድድ ኣብዚ ውሽጢ 5 ወርሒ ምስኡ ተደጋጋሚ ርክብ ከም ዝገበረት እያ ከይሓፈረት ነጊራትኒ። ክንደይ ግዜ ከም ዝተራኸቡ ሓቲተያ እየ፣ ግን ወላ ንሳ ክንደይ ግዜ ከም ዝተራኸቡ ክትቆጽሮ ኣይከኣለትን። ዳርጋ መዓልታዊ እዮም ዝራኸቡ ነይሮም። ናይ ቀደምሲ ደሓን ተቐቢለዮ ነይረ፣ ኣብ ልዕለይ ምስ ካልእ ብዕልግና ብምፍጻማ ግን ብጣዕሚ ጎዲኡኒ፣ ክቕበሎ ኣይከኣልኩን። ሕጂ እውን ምስቲ ወዲ ፍቕሪ ዝበሃል ከም ዘይብላን ምርጫኣ ምሳይ ከም ዝኾነ ነጊራ እያ ይቕሬታ ትሓተኒ ዘላ። ኣነ ግን ንይቕሬታኣ ኣይተቐበልኩዎን ኣለኹ። ስለ ዘፍቅራ ይቕረ ምበልኩላ፣ ግን እቲ ወዲ ኣብ ጎና ክሳብ ዘሎ ደፊረ ክውስን ኣይከኣልኩን። ንሳ እውን ነብሰይ ኣንጺሀ ክሳብ ዘቕርበካ ግዜ ሃበኒ ኢላ ተዓጻጺና ኢና ዘለና። ዝገብሮን ዝጭብጦን ጠፊእኒ ሕማቕ ኣለኹ። ስለ ዘፍቅራ ይቕረ እንተበልኩላ ቅሳነት ትህበኒ ዶ ይመስለኩም? ወይስ ብሰንኪ እቲ ዝገበረቶ ጌጋ ተጸሚመ ክገድፋ ትብሉ? ኣብ ጭንቀት ስለ ዘለኹ ከምኡ እውን ስለ ዘፍቀርኩ ኣየናይ እቲ ቅኑዕ ውሳኔ ጠፊእኒ ሕማቕ ኣለኹ እሞ ሓሳባትኩምን ምኽርኹምን ንውሳነይ እንተሓገዘኒ ምኽርኹም ሃቡኒ። ሓውኹም ፍናን ካብ ጁባ። ሰላምታ ኣይረሳዕኩን ክቡራት ቤተሰብ መሆሳር። ናይ ወትሩ ተኸታታሊ መሆሳር ሓውና ፍናን ከምዚ ክትሰምዕዎ ዝጸናሕኩም ምኽሪ ደልዩ ዛንትኡ የዕልለኒ። ኣነ ኸኣ ካብቲ ዘዕለለኒ ነዊሕ ፍቕራዊ ዛንትኡ ጽሙቕ ኣቢለ እየ ናባኹም ኣቕሪበዮ ዘለኹ እሞ ተገዲስኩም ምኽርኹምን ሓሳባትኩምን ከተካፍልዎ ብትሕትና የምሕጸነኩም። ምሳኹም ዝጸናሕኩ ሓሜ እየ። ክሳብ መወዳእታ ቪድዮ ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም።